إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት، السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሰባ ካብ ኣያ መበል 46 ክንጅምር ኢና إن شاء الله تعالى። ናይ መጨረሻ ኣያታት ክንወስድ ኢና ማለት እዩ። ነዛ ሱራ እዚኣ ሎሚ إن شاء الله ክንውድኣ ኢና። أعوذ بالله من الشيطان الرجيم. قل إنما أعظكم بواحدة، أن تقوموا لله مثنى وفرادى ثم تتفكروا، ما بصاحبكم من جنة، إن هو إلا نذير لكم بين يدي عذاب شديد. قل ما سألتكم من أجر فهو لكم، إن أجري إلا على الله، وهو على كل شيء شهيد. قل إن ربي يقذف بالحق علام الغيوب. قل جاء الحق وما يبدئ الباطل وما يعيد. قل إن ضللت فإنما أضل على نفسي، وإن اهتديت فبما يوحي إلي ربي، إنه سميع قريب. وقالوا آمنا به وأنى لهم التناوش، ولو ترى إذ فزعوا فلا فوت وأخذوا من مكان قريب. وقالوا آمنا به وأنى لهم التناوش من مكان بعيد. وقد كفروا به من قبل ويقذفون بالغيب من مكان بعيد. وحيل بينهم وبين ما يشتهون كما فعل بأشياعهم من قبل إنهم كانوا في شك مريب. إن شاء الله تعالى እዘን ዝቐረእናየን ኣያታት ሎሚ ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ደጊምና ደጋጊምና ናብ ጎይታ ናብ ኣላህ ስብሓነሁ ወተዓላ ነመሓላልፍ። ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም ከመይ ገይሩ ነቶም ሙሽሪኪን ከም ዝምልሰሎም፣ እሞ ኸዓ እቲ ኣላህ ስብሓነሁ ወተዓላ ሂብዎም ዘሎ ኣእምሮን ዓቕልን ክጥቀሙሉን ክሓስቡሉን ከስተንትኑሉን ከም ዘለዎም ናብኡ ንኽውጅሆም ኣላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዓለይሂ ወሰለም ነቶም ሙሽሪኪን ከምዚ ኢልካ እስኪ ምኸሮም ኢኻ። قل إنما أعظكم بواحدة። ምኽንያቱ ሙሽሪኪን ንነቢና ሙሓመድ ሰለላሁ ዓለይሂ ወሰለም ነቢ ኣይኮንኩምን፣ እንታይ ደኣ ሳሕር፣ ጽሉል፣ ኩሉ ዘካፍእ እዛረቡ ነይሮም ማለት እዩ። ፈላህ ስብሓነሁ ወተዓላ ያ ሙሓመድ፣ ያ ረሱለላህ፣ ነዞም ከሓድቲ እዚኦም እሞ ኸዓ ዘይኣመኑልካ፣ ለይትን መዓልትን ዘይበልካዮን ዘይወዓልካዮን ብኡ ዘጸልሙኻ ዘለዉ፣ ሓንሳእ ጽሉል፣ ሓንሳእ ስሩይ፣ ሓንሳእ ሕሙም፣ ሓንሳእ ካልእ ነገር ዝብሉኻ ዘለዉ እዞም ሰባት እዚኦም እስኪ ከምዚ ኢልኩም ስምዑኒ በሎም ኢኻ። إنما أعظكم بواحدة፣ ኣነ ክመኽረኩም ዝደሊ ንዑ ሓንቲ ነገር ኣላ። ንዓኣ እንተ ደኣ ተኸቲልኩም ናብ ሓቂ ክትበጽሑ ትኽእሉ ኢኹም። እዛ ምኽሪ እዚኣ ማእከለይቲ ዝኾነት ፍትሒ ዘለዋ ምኽሪ እያ። ንዑ ግዴታ ንዓይ ተኸተሉን እስኪ ኣይበልኩም። እቲ ሒዝኩሞ ዘለኹም እውን ግደፍዎ ኣይብለኩምን እስኪ ክሳዕ መርትዖ ትረኽቡ ማለት። ኣነ ዝብለኩም ዘለኹ ሕጂ ነቲ ጉዳይ፣ ነቲ ዘረባይ፣ ነቲ ሒዘልኩም መጽየ ዘለኹ ቁሩብ እስኪ ኣእምሮኹም ተጠቀሙሉ፣ እስከ ሕሰቡ እየ ዝብለኩም ዘለኹ። إنما أعظكم بواحدة፣ ሓንቲ ነገር ክመኽረኩም ወይ ከዓ ንዓኣ ንኽትገብሩ ኣነ መኽርበኩም ኣለኹ። እሳ ኸ እንታይ እያ? أن تقوموا لله مثنى وفرادى. قالوا أن تقوموا لله أي معنى ነቲ ጉዳይ ካብ ኩሉ ጸሪኹም፣ ካብ ኩሉ ነጺህኩም ሲ ክትሓስብሉ ከለኹም ንጎይታ ንኣላህ ኢልኩም እስኪ ቅረቡ ኢኹም። ምኽንያቱ ካብ ናይ ኣቦታትና ምባል ወይ ከዓ ናይ ቀቢላና፣ ናይ ዓድና ወይ ከዓ ናይቶም ዝሓለፉ ኣቦታትና ዲን ናቱ ተጽዕኖ ከይሃለወኩም እንከሎ ነቲ ጉዳይ እስኪ ንሕና እዚ መጺኡ ዘሎ ጉዳይ ናይ ጎይታ ጉዳይ ስለ ዝኾነ እሞ ንሕና እውን ሊላህ ኢልና ልብና ኣንጺህና ንጎይታ ኢልና ነቲ ጉዳይ ክንሓስበሉ ኢልና ኢልኩም ተበገሱሉ ኢኹም። أن تقوموا ምብጋስ ማለት እዩ። ሊላሂ፣ ሊላህ ኢልኩም ተበገሱ። ነቲ ጉዳይ ክትሓስብሉ ከለኹም ሲ ካብ ናይ ዓሰብያ ወይ ከዓ ናይ ቀቢላ ዘይኮነ ናይ ካልእ ተጽዕኖ ዘይብሉ እንታይ ደኣ ነጺህኩም ንጎይታ ኢልኩም ንሊላህ ኢልኩም ሕሰብሉ ኢኹም። ነቢ ሙሓመድ ሰለላሁ ዐለይሂ ወሰለም ጽሉል ድዩ ጽሉል ኣይኮነን ንኽትፈልጡ። أن تقوموا لله مثنى وفرادى። እቲ ጉዳይ ክትሓስብሉ ከለኹም ብመጅሙዓ ወይ ከዓ ከክልተ ሰሰለስተ ኮይንኩም ነንሕድሕድኩም ተሓታተትሉ ኢኹም። ጠብዓን እቲ ክትሓቱ ከለኹም ወይ ከዓ ነንሕድሕድኩም ክትዛረቡ ከለኹም ኣብ መንጎኹም ክትዕ ወይ ከዓ ዝርርብ ክርከብ እንከሎ ሊላህ ኢልካ ክኸውን ኣለዎ እቲ ጉዳይ። እዚ ናይ ነቢ ሙሓመድ ሰለላሁ ዐለይሂ ወሰለም እንድዩ ዘካትዓኩም ዘሎ፣ ነቲ ጉዳይ ሕሰብሉ ኢኹም። ክትሓስብሉ ከለኹም ተኣኪብኩም ኮይኑ በብክልተ በብሰለስተ ወይ እውን በበይንኻ ኮይንካ እውን ነቲ ጉዳይ ሓንሳ ሓንሳ እቲ ጉዳይ እንተ ደኣ ክትሓስበሉ ደሊኻ፣ እዚ በዚ ክዛረብ፣ እዚ ከምዚ፣ እዚ ናይ ሰብ ሓንሳ እንታይ ገብረካ እዩ? ሽውሽረካ ማለት እዩ። ኣብቲ ትደልዮ ነጥቢ እውን ኣየብፅሓካን እዩ። ላኪን በይንኻ ኮይንካ ኣብ ፅሙው ቦታ ኮይንካ እቲ ጉዳይ ክተስተንትኖ ትኽእል ኢኻ፣ ክትሓስበሉ ትኽእል ኢኻ። እዘን ብኩሉ ሸነኻት ሕሰብሉ ኢኹም። ወይ ሓደ ሓደ ግዜ እውን እንተ ደኣ ሰብ ብዙሕ ኣሎ ኮይኑ ናይቲ ሰብ እናሰማዕካ እቲ ከምዝን ከምዝን እናበለካ ምናልባሽ ብዘረብኦም ትዝንብል ናብኦም ከይትዝንብል እዎ ምስኦም ተሓታተተሉ። ዳሕራይ እውን ኬድካ በይንኻ እውን ነቲ ጉዳይ ሕሰበሉ ኢኻ። ኢዘን ኣላህ ስብሓነሁ ወተዓላ ሕጂ እቲ ፍርዲ እቲ ውሳነ ክወስድዎ ከለዉ ካብ መን እዮም ዝወስድዎ ዘሎ ማለት እዩ? ጸቕጢ ዘይብሉ በቲ ኣላህ ስብሓነሁ ወተዓላ ዝሃቦም ዓቕልን ልብን። ሊኣኑ እቲ ዓቕሊ ሂቡካ ዘሎ ኣላህ ስብሓነሁ ወተዓላ፣ እቲ ልቢ ሂቡካ ዘሎ ኣላህ ስብሓነሁ ወተዓላ ንገዛእ ርእሱ ናብ ሓቂ ከብጽሓካ ይኽእል እዩ ማለት እዩ። ሊኣኑ ከማ ሓታ እብን ተይሚያ ክታቡ ምስ ኣለፈ ቃል ሙዋፈቀት العقل الصريح للنقل الصحيح ማለት እቲ ብዓቕልኻ ንጹህ ጽሩይ ኮይኑ ትርድኦን ምስቲ ኣላህ ስብሓነሁ ወተዓላ ዘውረዶን ኣብ ክታብ ረቢ ዘሎን ኣብ ሱና ነቢ ዘሎን ምስኡ ኣይገራጨውን ማለት እዩ። ስለዚ እቲ ቁኑዕ ናይ ኣእምሮኣዊ ብዓቕልኻ እትበጽሖ ቁኑዕ፣ ሊኣን ኣላህ ስብሓነሁ ወተዓላ እቲ ኣእምሮ ንገዛእ ርእሱ ንምንታይ ሂቡና ኣሎ ማለት እዩ? ክንሓስበሉ፣ ከነስተንትነሉ፣ ካብተን በሃይም ካብተን እንስሳ ፈልዩና ዘሎ ኣላህ ስብሓነሁ ወተዓላ ብምንታይ እዩ? ብኣእምሮ። እዚ ኣእምሮ እዚ እንታይ ትገብረሉ? ብሓቅን ዘይሓቅን ንከንቱን ትፈላልየሉ ማለት እዩ። ፈኢዘን እስኹም እውን ኣንቱም ሙሽሪኪን ብሓቂ ነጺህኩም በቲ ኣላህ ስብሓነሁ ወተዓላ ሂቡኩም ዘሎ ኣእምሮ ነቲ ጉዳይ እንተ ደኣ ቀሪብኩም ሊላህ ኢልኩም ተሲእኩም ተበጊስኩምሉ ንኽትፈልጡ እቲ ሓቂ ንኽትበጽሕዋ እንተ ደኣ ደሊኹምሲ እቲ ኣእምሮኹም ናብቲ ሓቂ እውን ከብጽሓኩም ይኽእል እዩ። ሊኣኑ እቲ ኣእምሮ ተዋሂብካዮ ዘለኻ ተደቡር ጌርካ ሓሲብካ ነቢ ሙሓመድ ሰለላሁ ዐለይሂ ወሰለም ጽሉል እዩ ጽሉል ኣይኮነን ክትፈልጥዎ ትኽእሉ ኢኹም። ነቢ ሰለላሁ ዐለይሂ ወሰለም ምሳኹም እዩ ዘሎ። እሞ እቲ ኣካይዳ ናቱ ናይ ጽሉላት ኣካይዳ ድዩ ኣለዎ? ክዛረብ ከሎ ዘረብኡ ናይ ጽሉላት ድዩ ዝመስል ወይስ ካልእ መልእኽቲ ዝሓዘ እዩ? እስከ ነዚ ጉዳይ እዚ ሕሰብሉ ኢኹም። እሶም እዛ መውዒዛ ወይ ከዓ እዛ ምኽሪ እዚኣ ተዋሂቦማ ዘለዉ እንተ ደኣ ተኸቲሎማ ከዓ ናብቲ ሓቂ ክበጽሑ እዮም። ነቢና ሙሓመድ ሰለላሁ ዐለይሂ ወሰለም እውን ጽላለ ከም ዘይብሎም ክፈልጡ እዮም። ምኽንያቱ ነቢ ሰለላሁ ዐለይሂ ወሰለም ጽሉል ፍሉጥ እዩ፣ ኣካይድኡ ፍሉጥ፣ ዘረብኡ ክዛረብ እንከሎ ኣተሓሳስባ ናቱ ኣተሓሳስባ ናይ ጽሉል ፍሉጥ እዩ። ስቕ ኢልካ ንዝኾነ ይኹን ሰብ ጽሉል ኣይትብሎን ኢኻ። ላኪን ካብ ምንታይ ርኢኻ ኢኻ ትብሎ? ካብቲ ከምቲ ኢኻ ትፈርዶ፣ ካብቲ ዘረብኡ፣ ካብቲ ኣተሓሳስባ ናቱ፣ ካብቲ ኣካይዳ ናቱ። እንተ ደኣ ናይ ጽላለ ነገር ምዕግርጋር ኣለዎ ኮይኑ፣ ናይ ጽላለ ነገር ኣካይድኡ ዘኸፍእ እንተ ደኣ ኮይኑ፣ እዚ ጽሉል ክትብሎ ትኽእል። ላኪን ነቢ ሰለላሁ ዐለይሂ ወሰለም ኣብቲ ኣደቦም፣ ኣብቲ ስነ ስርዓት ናቶም፣ ኣብቲ ህድኣቶም፣ ኣብቲ ትሕትንኦም፣ ኣብቲ ርዝነቶም፣ ኣብ ኩሉ እንትንኦም እንተ ደኣ ርኢኹሞም ነቶም ጽሉላት ዶ ይመስሉ? ኣይመስሉን። እቲ ኣወዳድቓ ዘረብኦም ከ ናይ ጽሉል ዘረባ ድዩ? ትርእይዎም እንዶ ኣለኹም፣ እቲ ዘረብኦም ጥዑም ዘረባ፣ ኩሉ ዝፈትዎ፣ ሓቂ፣ ጽቡቕ፣ ንኼር ንሰናይ ኩሉ ግዜ ይዛረቡኹም። ዘረብኦም ንልብኻ ዘንጽህ፣ ካብ እከይ ናብ ሰናይ ዝመርሕ፣ ናብ ጽቡቕ ጠባያትን ሞራላትን ዝውጅህ። እሞ ከምዚ ዝኣመሰለ ዘረባ ዝዛረቡስ ከመይ ጌርኩም ጽሉል ኢልኩም ትፈርድዎም? فالله سبحانه وتعالى يقول: أن تقوموا لله مثنى وفرادى ثم تتفكروا ما بصاحبكم من جنة። ما بصاحبكم ማለት ብጻይኩም፣ እዚ ትዛረብሉ ዘለኹም፣ እዚ ሙሓመድ صلى الله عليه وسلم ጽሉል እዩ ትብልዎ ዘለኹም፣ ፈጺሙ ጽላለ ዘለዎ ኣይኮነን። ሕሰብሉ እቲ ጉዳይ፣ ረኣይዎ። ስቕ ኢልካ ኣይኮንካን ፍርዲ ትህብ። እዚ ጽሉል እዩ፣ እዚ ሳሕር እዩ፣ እዚ ከምዚ ኢልካ ዝዝረብ ኣይኮነን። እዚ ጉዳይ ጉዳይ ናይ እምነት፣ ጉዳይ ናይ ዲን ስለ ዝኾነ ሓሳብ የድልዮ እዩ። ስቕ ኢልካ ዝዝረብ ጉዳይ ኣይኮነን። فإذن ኣላህ سبحانه وتعالى ከምቲ ንነቢና ሙሓመድ صلى الله عليه وسلم ዝኣዘዞም፣ እቲ ኣእምሮና ንገዛእ ርእሱ ክንጥቀመሉ ኣለና ማለት እዩ። ናብ ሓቂ ክመርሓና እውን ይኽእል እዩ። ምስቲ ዲንና እውን ዝገራጮ ኣይኮነን። ኣእምሮን ሓሳባትን ናይ ወዲ ሰብ በቲ ኣላህ سبحانه وتعالى ሂብዎ ዘሎ ክእለት፣ ምስቲ ሓቅታት ኣላህ سبحانه وتعالى ዘውረዶ፣ ምስቲ ናይ ነቢይነት፣ ምስቲ ወሓይ ዝወርድ፣ ምስኡ ዝገራጮ ኣይኮነን። እንታይ ደኣ በንጻሩ ምስኡ ዝወሃሃድ እዩ፣ ምስኡ ዝሰማማዕ እዩ። ثم تتفكروا ينظر الرجل في أمر محمد، يعني يفكر، ይሓስብ ማለት እዩ። ንሱ ይሓስብ፣ ንኻልእ እውን ይሓትት። ምናልባሽ ገለ ነገር ዘይበረሃሉ እንተ ደኣ ኣሎ ኮይኑ፣ ካብ ካልእ ክጥቀም ይኽእል። ካብ ሓደ ኣእምሮ እውን ክልተ ኣእምሮ፣ ሰለስተ ኣእምሮ ክኸውን እንከሎ፣ ዝያዳ እንታይ ይኸውን ማለት እዩ? እቲ ጉዳይ ናብ ሓቂ ከብጽሓካ ይኽእል። ما بصاحبكم من جنة፣ ጽላለ ከም ዘይብሉ እውን ሽዑ ክትርድኡ ኢኹም። በል ኣላህ سبحانه وتعالى ነቢ ሙሓመድ صلى الله عليه وسلم መሪጹ ከም ዝለኣኾ፣ ተላኢኹ እውን መጠንቀቕታ ንኽህብ እዩ መጺኡ ዘሎ። كما قال الله سبحانه وتعالى إن هو إلا نذير لكم بين يدي عذاب شديد። إذن እንታይ እዩ ነቢ صلى الله عليه وسلم መጺእኩም ዘሎ? መጠንቀቕታ እዩ መጺእኩም ዘሎ። ምኽንያቱ እቲ ናይ ኣላህ سبحانه وتعالى መቕጻዕቲ፣ እቲ يوم القيامة እናተቐራረበ መጽእ ስለ ዘሎ፣ ገና ከይኣተዎ ከሎ እዚ መዓልቲ እዚ መጠንቀቕታ ንኽበኩም እዩ ተላኢኹ ዘሎ። لأن عذاب الله سبحانه وتعالى፣ እቲ መቕጻዕቲ ናይ ጎይታ ሓያል መቕጻዕቲ፣ ብርቱዕ መቕጻዕቲ ስለ ዝኾነ፣ ካብዚ መቕጻዕቲ እዚ፣ ካብዚ ስቓይ እዚ ንኸጠንቅቐኩም፣ ካብኡ እውን ንኸውጻኩም እዩ ተላኢኹ ዘሎ ማለት እዩ። والنبي صلى الله عليه وسلم كما جاء في رواية ابن عباس أنه صعد النبي صلى الله عليه وسلم الصفا ذات يوم فقال: وا صباحاه. فاجتمع أو اجتمعت إليه قريش فقالوا: ما لك؟ فقال: أرأيتم لو أخبرتكم أن العدو يصبحكم أو يمسيكم أكنتم مصدقي؟ قالوا: بلى. قال: فإني لكم نذير بين يدي عذاب شديد. فقال أبو لهب: تبا لك، ألهذا جمعتنا؟ فأنزل الله سبحانه وتعالى: تبت يدا أبي لهب. فالنبي صلى الله عليه وسلم ከምቲ ኣላህ سبحانه وتعالى ዝኣዘዞም፣ وأنذر عشيرتك الأقربين ዝበሎም፣ እቲ መጠንቀቕታ ሂቦሞ እዮም። ሓደ ግዜ ነቢ صلى الله عليه وسلم صعد إلى الصفا፣ صفا ማለት ጎቦ፣ صفا والمروة ትፈልጥዎ ኢኹም፣ እቲ ጎቦ ላዕሊ ዘሎ ማለት እዩ። ኣብኡ ደይቦም ነቢ صلى الله عليه وسلم እንታይ ኢሎም? وا صباحاه። طبعا وا صباحاه ክትብል ከለኻ ሕጂ እንታይ እዩ ማለት እዩ? ከምዚ ኣውያት እዩ ዝህብ ዘሎ ማለት እዩ። يعني እዚ ንግሆ እዚ ተካል ንግሆ ኮይኑ ማለት እዩ። طبعا ከምኡ ምስ በሉ እንታይ ኮይኑ? ኩሎም ቁሬሽ እንታይ ተረኺቡ ኢሎም ተኣኪቦም ማለት እዩ ናብ ነቢና ሙሓመድ صلى الله عليه وسلم መጺኦም። فኢሎም ما لك يا محمد፣ እንታይ ኾንካ ኢኻ? እንታይ ተረኽበ? قال እሞ ሕጂ ኣነ ጸላኢ ሎሚ ንግሆ ወይ ከዓ ምሸት ክሃጅመኩም እዩ፣ ከጥቅዓኩም እዩ እንተዝብለኩም ምኣመንኩም ዶ ኣይምኣመንኩምን ኢሎም ነቢ صلى الله عليه وسلم ሓቲቶሞም ማለት እዩ። እንታይ ኢሎም መሊሶም? እወ ንኣምነካ። ምኽንያቱ ነቢ صلى الله عليه وسلم ፈጺሞም ሓስዮም ኣይፈልጡን እዮም። لكن ሓስዮም ነይሮም ተዝኾኑ ቅድሚ ሕጂ ሓሶት፣ ኩሉ ግዜ ሓሶት ዝዛረቡ ነይሮም ተዝኾኑ እንታይ ምበልዎ? እንታይ ክንኣምነካ፣ ንስኻ ደኣ ኩሉ ግዜ ንፈልጠካ ኢና፣ ሓሳዊ እንዲኻ ኢሎም ምመለሱ ነይሮም። فقالوا بلى، يعني ንኣምነካ እምበር እንታይ ኮይና ዘይንኣምነካ? ንስኻ እሙን ኢኻ፣ ፍሉጥ ሰብ ኢኻ፣ ውሩይ ሰብ ኢኻ፣ ሓሶት እውን ትዛረብ ኣይኮንካን። ሽዓ እንታይ ኢሎም ነቢ صلى الله عليه وسلم፣ እሞ ኣነ ካብ ኣላህ ስብሓነሁ ወተዓላ ተላኢኸ ዝመጻእኩ መጠንቀቕታ ክበኩም፣ ካብዚ ናይ ጸላኢ ዝኸፍእ መቕጻዕቲ ወይ ከዓ ስቓይ ጽበየኩም ከም ዘሎ ንኸጠንቅቐኩም እየ ተላኢኸ ዘለኹ ኢሎም ተዛሪቦሞም ማለት እዩ። ንኹሎም እውን ኣስሚዖሞም። ላኪን ኣቡ ለሃብ እንታይ እዩ? ነቢና ሙሓመድ صلى الله عليه وسلم ሓወቦኡ ማለት እዩ። እቲ መልሲ ካብ መን መፅዩ? ካብቲ ዝቐረበ ሰብ ማለት እዩ። ካብቶም ኣህለል ቤት ክኾኑ ዘለዎም ማለት እዩ። እቲ ዝቐረበ ነቢና ሙሓመድ صلى الله عليه وسلم ብዝያዳ ዝፈልጦ ማለት እዩ። ኣብ ክንዲ ሕራይ ዝብል تبا لك ألهذا جمعت፣ ነዚ ኻ እዚ ኩሉ ኣጉያት ጌርካ ትፅውዓና ዘለኻ ኢሉ ንነቢና ሙሓመድ صلى الله عليه وسلم ፀሪፍዎም ማለት እዩ። والله سبحانه وتعالى በዛ መልሓሱ እዚኣ تبت يدا أبي لهب ትብል ሱራ እውን ወሪዳ ማለት እዩ። እዛ ሱራ እዚኣ ኣብ መዓስ እያ ወሪዳ? ኣቡ ለሃብ ኣብ ህየቱ እንከሎ ማለት እዩ። ብድሕሪኡ ኣይኮነን፣ ምስ ሞተ ኣይኮነትን። እንታይ ደኣ ሽዑ ኣብኡ ኣብቲ ግዜ እቲ تبت يدا أبي لهب وتب، ما أغنى عنه ماله وما كسب، سيصلى نارا ذات لهب، وامرأته حمالة الحطب في جيدها حبل من مسد. طبعا حكمت እዛ ኣያ እዚኣ፣ እዛ ሱራ እዚኣ እኑ ኣቡ ለሃብ ንእሳተ ጀሃነም ከም ምዃኑ ወሲና ማለት እዩ። ከምኡ እውን ሰበይቱ። قالوا هذا፣ እዚ ንገዛእ ርእሱ ካብቲ ኢዕጃዝ ናይዚ ቁርኣን እዚ እዩ። ነቢ صلى الله عليه وسلم ባዕሎም ተዛሪቦሞ ነይሮም ተዝኾኑ ከመይ ገይሮም ከምዚ ዘረባ እዚ ይዛረቡ? ምናልባሽ ንጽባሒቱ ሙምክን ኣቡ ለሃብ ኣስሊመን ተዝብል እንታይ ምገበሩ ነይሮም? ወርጣ እዩ ነይሩ ማለት እዩ። ላኪን ኣላህ ስብሓነሁ ወተዓላ ኣቡ ለሃብ ኣብ እስልምና ከም ዘይኣቱ፣ ኣብ ክሕደት ከም ዝመውት፣ ንሱን ሰበይቱን ሙሽሪኪን ኮይኖም ከም ዝሞቱ ኣላህ ስብሓነሁ ወተዓላ ፈልጥ ነይሩ። لذلك ኣላህ ስብሓነሁ ወተዓላ ነዛ ኣያ እዚኣ ጌና ከይሞቱ ከለዉ፣ ብህየቶም እንከለዉ እስልምና ከም ዘይኣትዉ ኣላህ ስብሓነሁ ወተዓላ ነጊሩና ማለት እዩ። فإذن ነዚ ቁርኣን እዚ ከፍሽሉ ኢሎም ነይሮም ተዝኾኑ ኣብቲ ግዜ እቲ፣ ያ ሙሓመድ፣ ጠይብ፣ ሕጂ ኣቡ ለሃብ ተስለመ እንታይ ክትገብር ኢኻ ምበልዎም ነይሮም። ላኪን ኣላህ ስብሓነሁ ወተዓላ يعلم أنه أبو لهب لن يسلم ولن يؤمن። ሕጂ እውን እዚ እንታይ ክኸውን ኣሎ ማለት እዩ? ንዓና ንገዛእ ርእሱ ሕጂ ሙዕጂዛ፣ ከመይ ገይሩ ኣላህ ስብሓነሁ ወተዓላ እዚ ቃል እዚ ኣውሪዱ? ለው እዚ ቁርኣን እዚ ብነቢ ሙሓመድ صلى الله عليه وسلم ዝተጻሕፈን ወይ ከዓ ዝተባህለ እንተዝኸውንሲ፣ ከመይ ገይሩ ወዲ ሰብ ናይ ጽባሕ ይፈልጥ? ከም ዝኣመሰለ ዘረባ ንኸውፅእ ብጣዕሚ ወርጣን ኣስጋእን እዩ ነይሩ። ኣይምኸኣለን፣ ወዲ ሰብ ከምኡ ገይሩ ክዛረብ ኣይክእልን እዩ። لأنه ኣብ ኢዱ ኣይኮነን። እቲ ልቢ ናይ ደቂ ሰባት ይኣምንን ኣይኣምንን። ክንደይ ነይሮም ኣብቲ ግዜ እቲ ምስ ኣቡ ለሃብ ክሒዶም ዝነበሩ፣ ከም በዓል ኣቡ ሱፍያን ይኹኑ ካልኦት እውን ዘይኣመኑ፣ ኣንጻር እስልምና ዝቃለሱ ነይሮም። ላኪን ጽባሒቱ ድሕሪ ክንደይ ኣብ እስልምና ኣትዮም። ኣህሊ መካ መብዝሕቶም ኣብቲ ኣብ ክሕደት ዝሞቱ ይኮኑ፣ መብዝሕቶም እንታይ እዮም? ኣብ መጨረሻ እውን ኣብ እስልምና ኣትዮም እዮም ማለት እዩ። فالنبي صلى الله عليه وسلم ጽላለ የብሎምን፣ ግን እንታይ እዮም? ልኡኽ ጎይታ እዮም፣ መጠንቀቕታ ከም ምዃኖም ወላ ሓሲብካ ካብቲ ታሪኽ ናቶም፣ እቲ ኣካይዳ ናቶምን እቲ ዝብልዎ ዝነበሩ ቃላት ርኢኻ፣ ካብኡ ንገዛእ ርእሱ ኣብ ምንታይ ክትበጽሕ ትኽእል ኢኻ ማለት እዩ። ነቢ ብሓቂ ነቢ ከም ምዃኑ፣ ነቢ صلى الله عليه وسلم ወላ ብእምሮኻ እውን ክትርድኦ፣ ክትበጽሖን ከተስተንትኖን እትኽእል ከም ምዃኑ፣ እነሀ ኣላህ ስብሓነሁ ወተዓላ በዛ ኣያ እዚኣ ነቶም ሙሽሪኪን ናብ ልቦም ክምለሱ ከም ዘለዎም፣ ክሓስቡ ከም ዘለዎም፣ ዘረባ ሰብ ሰሚዖም ወይ ከዓ ናይ ኣቦታትና ኢሎም ናይ ባህልን ናይ ልምድን ሒዝዎም ብኡ ንኸይጠፍኡ። لأنه أصلا ብባህልን ብልምድን ዝብል ሰብ እንታይ እዩ ዝደፋፍኦ? ናይ ስምዒት እዩ ደኣ እምበር ናይ ሓሳብ ናይ ኣእምሮ ኣይኮነን። ናይ ኣቦይ ጸኒሑኒ ወይ ከዓ ናይ ባህልና እዩ ናይ ልምድና እዩ ክብል እንከሎ እንታይ እዩ ዝሕዞ ሕጂ? ምስ ምንታይ እዩ ዝኸይድ ዘሎ ማለት እዩ? ምስ ዓጢፋ፣ ምስ ስምዒት። ላኪን ንስኻ ስምዒት ኣይኮነን እዚ ነገር እዚ፣ እንታይ የድልዮ ኣሎ ማለት እዩ? ስነ ሓሳብ የድልዮ ኣሎ ማለት እዩ። ክትሓስብ ኣለካ፣ ክትርዳእ ኣለካ። ثم يقول الله سبحانه وتعالى: قل ما سألتكم من أجر فهو لكم. إن أجري إلا على الله وهو على كل شيء شهيد. ጠብዓን ካብቲ ወዲ ሰብ ዘስግኦ ማለት እዩ፣ ናብ ሓደ ነገር ስጉምቲ ንኽወስድ ወይ ከዓ መርገፅ ንኽወስድ ዘስግኦ ነገራት እንታይ ኣሎ ማለት እዩ? እንታይ የተሓሳስቦ? ምናልባሽ ኣብዚ ጉዳይ እዚስ ዝኸስሮ ነገር ንኸይህሉ፣ ናይ ማል ክፍሊት ይኹን ወይ ከዓ ክሳራ ኣብ ማሉ ኣብ ገንዘቡ ዝመፆ የተሓሳስቦ ኸውን ማለት እዩ። ፈዚ እንታይ ኩሉ ግዜ የፍርሃካ እዩ። ንወዲ ሰብ ኻሰን ኣላህ ስብሓነ ወተዓላ እንታይ ኸሊቕዎ ንወዲ ሰብ ኩሉ ግዜ ኣሽሓተን፣ ያኒ ፊ ዕንደ እንታይ ኣሎ ማለት እዩ፣ ጠማዕ ኣሎ፣ በቃቕ እዩ። ገንዘቡን ማሉን ዝወስደሉ ኣይፈቱን እዩ። ፈላህ ስብሓነ ወተዓላ እዚ ነገር እዚ ንኸይህልዎም ወይ ከዓ ከምዚ ዓይነት ሓሳብ እዚ ንኸይህልዎም እውን ይነግሮም ኣሎ ማለት እዩ። ያ ሙሓመድ፣ ከምዚ ኢልካ እውን ኣብርሃሎም ኢኻ። ما سألتكم من أجر፣ ኣነ ካባኹም ዝጽበዮ ገንዘብ ወይ ከዓ ማል የለን። ብሰንኪ እዚ ዝገብረልኩም ዘሎ ዳዕዋ ማለት እንተ ደኣ ተኸቲልኩምንስ እዝን እዝን ክፈሉኒ ወይ ከዓ እዝን እዝን ሃቡኒ ኣይክብለኩምን እየ። ፈነቢ ሰለላሁ ዐለይሂ ወሰለም እዚ ነገር እዚ ክገብሮ ከሎ ሊላህ ኢሉ እዩ። ካብ ጎይታ ካብ ኣላህ ስብሓነሁ ወተዓላ እዩ ዝጽበ ጻምኡ ደኣ እምበር ካባኹም ዝጽበዮ ማል ወይ ከዓ ጻማ የለን። قل ما سألتكم عليه من أجر فهو لكم። ያኒ እንተ ደኣ ኣሎ ኮይኑ፣ ያኒ ኣጅሪ እንተ ደኣ ኣሎ ኮይኑ ወይ ከዓ ፋይዳን ጥቕምን እንተ ደኣ ኣሎ ኮይኑ ንመን እዩ? እንተ ደኣ ስዒብኩም ንዓኹም እዩ እምበር ኣነ ካባኹም ዝደልዮ ነገር ወይ ከዓ ካባኹም ዝጽበዮ ነገር የለን። ሊኣኑ ኣላህ ስብሓነሁ ወተዓላ ኢልኢኹኒ፣ ኣነ እውን ካብኡ እየ ዝጽበ። إن أجري إلا على الله፣ ኣነ ካብ ጎይታ ካብ ኣላህ እየ ዝጠልብ እቲ ጻማይ፣ እቲ ኣጅሪ ናተይ፣ እቲ ተዋብ ናተይ። والله سبحانه وتعالى على كل شيء شهيد። ኩሉ ነገራት እውን ኣላህ ስብሓነሁ ወተዓላ ይርእዮን ይፈልጦን ኣሎ። ካብኡ ዝሕባእ ነገር ኣይኮነን። ኣነ እውን ንዓኹም ዝነግረኩም ዘለኹ ወይ ከዓ ንዓኹም ዝሕብረኩም ዘለኹ እውን ምእንቲ ምንታይ ኢለ እየ እዚ ነገር ዝገብሮ ዘለኹ ኣላህ ስብሓነሁ ወተዓላ ይፈልጦ እዩ። ስለዚ ንዓኹም ክዕሽኹ ኣይኮንኩን። ሕጂ ኣነ ካባኹም ዝደልዮ ገንዘብ የለን ወይ ከዓ ካባኹም ዝጽበዮ የለን ዝብለኩም ዘለኹ ክዕሽወኩም ኣይኮነን። ሊኣን ኣላህ ስብሓነሁ ወተዓላ እንተ ደኣ ኣነ ሓስየ ዘይተለኣኹ እንከለኹ ካብ ጎይታ ተላኢኸ እብለኩም እንተ ደኣ ኣለኹ ኮይኑ ወይ ከዓ ካባኹም ዝጽበዮ ነገር የብለይን ዝብለኩም ዘለኹ ግን ካልእ ብውሽጢ ውሽጢ ካልእ ሓሳብ እንተ ደኣ ኣለኒ ኮይኑ ኣላህ ስብሓነሁ ወተዓላ ንሱ ይፈልጥ ኣሎ፣ ይርኢ ኣሎ። ንዑ ኣላህ ስብሓነሁ ወተዓላ እውን ንዓይ ኣይክገድፈንን እዩ፣ ንዓይ ክቐጽዓኒ እዩ። ኣብዛ ዱንያ እዚኣ እውን እቲ መቕጻዕቲ ከውርደለይ እዩ። ስለዚ እዚ ነገር እዚ ኣብ ሓሳብኩም ወይ ከዓ ኣብ ኣእምሮኹም ክመጽእ የብሉን። ሊኣን ኣላህ ስብሓነሁ ወተዓላ ልኢኹኒ እዩ፣ ኣነ እውን ተላኢኸ መጽየ ኣለኹ። እቲ ሞያ ናተይ ነዛ መልእኽቲ እዚኣ ንምብጻሕ ንዓኹም ንምጥንቃቕ እዩ። ካልእ እውን ካባኹም ዝጽበዮ ነገር የብለይን። እነሀ ኣላህ ስብሓነሁ ወተዓላ ንዓኹም ይርእየኩም ኣሎ፣ ንዓይ ይርእየኒ ኣሎ። መን እዩ ኣብ ጌጋ ዘሎ፣ መን እዩ ቅኑዕ ዘሎ እውን ኣላህ ስብሓነሁ ወተዓላ ይፈልጦ እዩ። እቲ ሓቂ ድማ ብኣላህ ስብሓነሁ ወተዓላ እዩ ተወሰነ። ኣላህ ስብሓነሁ ወተዓላ እዩ ወሲንዎ። ካልእ ሓቂ የለን። እነሀ ኣላህ ስብሓነሁ ወተዓላ እውን እዛ ሓቂ እዚኣ፣ እዛ ክታብ እዚኣ ኣውሪዱልኩም ኣሎ። لذلك الله سبحانه وتعالى يقول: قل إن ربي يقذف بالحق علام الغيوب. قل إن ربي ማለት እቲ ጎይታ እቲ ኣላህ ስብሓነሁ ወተዓላ እነሀ ነዚ ሓቂ እዚ ብኣይ ገይሩ ብልኡኻን ገይሩ ልኢኽዎ ኣሎ። فيرسل الله سبحانه وتعالى من يشاء من عباده። መልእኽቲ ክልእኽ ከሎ ኣላህ ስብሓነሁ ወተዓላ ክልእኽ ከውርድ እንከሎ ባዕሉ መሪጹ ንዝደለዮ እዩ መሪጹ ናብ መሬት ናብ ህዝቢ ዓለም ይልእኽ። እሱ ኸኣ ኩሉ ነገራት ስቱር ነገራት ይፈልጥ ስለ ዝኾነ ዝስተሮ ነገር ስለ ዘየለ እቲ ንወዲ ሰብ ከዋንን ንወዲ ሰብ ጠቓሚ ዝኾነ ኣላህ ስብሓነሁ ወተዓላ ንዕኡ መሪጹ እዩ ዝልእኽ። قل إن ربي يقذف بالحق علام الغيوب، كما قال الله سبحانه وتعالى في سورة غافر: يلقي الروح من أمره على من يشاء من عباده. فإذا الله سبحانه وتعالى يقذف بالحق ክብል ከሎ ነቲ ሓቂ ኣላህ ስብሓነሁ ወተዓላ ብዝደለዮ መሪጹ ባዕሉ እዩ ዝልእኽ። ንሱ እዩ ዝውስን፣ ንሱ እዩ ወሳኒ። ስለዚ እቲ ሓቂ እንተ ደኣ መጺኡ ኸኣ ኣብ ቅድሚ ሓቂ ደው ዝብል የለን፣ ንሓቂ እውን ዝቃወም የለን። لذلك قال سبحانه وتعالى قل يا محمد ከም ዝበል جاء الحق وما يبدئ الباطل وما يعيد። እነሀ እቲ ሓቂ ሕጂ መፂኡ ኣሎ። መልእኽቲ ኣላህ ስብሓነሁ ወተዓላ እነሀ ሸርዒ ናቱ ወሪዱ ኣሎ። ብድሕሪ ሕጂ እቲ ኮንቱ፣ እቲ እሽራክ ዝበሃል፣ እቲ ምስ ጎይታ ምስ ኣላህ ስብሓነሁ ወተዓላ ሽርክ ዝበሃል ኩሉ ክጠፍእ እዩ፣ ኩሉ ክሃስስ እዩ፣ ኩሉ እውን ከም ዘይነበረ ክኸውን እዩ። ምኽንያቱ ሓቂ እንተ ደኣ መፂኡ ኣብ ቅድሚኡ እቲ ኮንቱ ደው ክብል ኣይክእልን እዩ። قل جاء الحق وما يبدئ الباطل وما يعيد። ባጥል ዝበሃል፣ እቲ ኮንቱ ዝበሃል ኣብ ቅድሚ ሓቂ ዝኾነ ይኹን ይዕበ ይንኣስ፣ እዚ ኮንቱ እዚ ኣብ ቅድሚ ሓቂ ፈጺሙ ደው ክብል ኣይክእልን እዩ። ብድሕሪ ሕጂ እውን ቦታ ኣይክህልዎን እዩ። وما يبدئ الباطل وما يعيد። ኢዘን እንታይ ክኸውን ማለት እዩ? ኩሉ ክድምሰስ እዩ። لذلك النبي صلى الله عليه وسلم መካ ምስ ተቖጻጸርዋ፣ ኣብ ፈትሕ መካ ምስ ተዓወቱ፣ ጠዋፍ ገብሩ ከለዉ ነቶም 360 ዝኾኑ ኣስናም ከቢቦማ እዮም ነይሮም፣ ነዛ ካዕባ ማለት እዩ። فالنبي صلى الله عليه وسلم ሽዑ ጠዋፍ እናገበሩ ከለዉ በቲ ሒዞሞ ዝነበሩ ሰሃም ገይሮም እንታይ ይገብሩ ነይሮም ማለት እዩ? በቲ ኲናት ነተን ኣስናም፣ ነቲ ስእልን ምስልን እናሃረሙ፣ جاء الحق وزهق الباطل إن الباطل كان زهوقا እናበሉ ይሃርምዎ ነይሮም ማለት እዩ፣ ወይ ከዓ ይወግኡ ነይሮም። ድሕሪ ሕጂ ኸላስ ዝምለስ ኣይኮነን። እቲ ሓቂ ስለ ዝሸፈነ እቲ ባጥል ኩሉ ጠፊኡ ማለት እዩ። ስለዚ እቲ ባጥል እንተ ደኣ ክሰርሕ ኮይኑ፣ ክርከብ እንተ ደኣ ኮይኑ፣ መዓስ እዩ ዕድል ዝረክብ? እቲ ሓቂ ደው ክብል እንከሎ፣ እቲ ሓቂ ክጠፍእ እንከሎ። ላኪን ሓቂ እንተ ደኣ ኣሎ ኮይኑ፣ ኩሉ ግዜ እንተ ደኣ ስራዕ ወይ ቃልሲ ኣሎ ኮይኑ፣ እቲ ሓቂ፣ ነዚ ሓቂ ዝሓዘ ሰብ ዝቃለስ እንተ ደኣ ኮይኑ፣ ዝንቀሳቐስ እንተ ደኣ ኮይኑ፣ ፈጺሙ እቲ ኮንቱ፣ እቲ ባጥል ክወድቕ እዩ ማለት እዩ። ዕድል እውን ኣይክረክብን እዩ። ላኪን እንተ ደኣ እቲ ሓቂ ዘየለ፣ እቲ ሓቂ እንተ ደኣ ጠፊኡ፣ እቶም ሰብ ሓቂ እንተ ደኣ በቲ ሓቂ ዘይሰርሑ፣ ነቲ ሓቂ ዘይቃለስሉ እንተ ደኣ ኮይኖም፣ እቲ ዕድል መን እዩ ክረክብ? እቲ ባጥል እዩ ክረክብ ማለት እዩ። فإذا جاء الحق يزهق الباطل. أما إذا لم يأت الحق፣ እቲ ሓቂ እንተ ደኣ ዘየለ ኮይኑ፣ እቲ ዕድል ዝረክብ ኣየና እዩ? እቲ ባጥል ድላዩ ይገብር ማለት እዩ። ከም ድላዩ ይዕንድር፣ ከም ድላዩ ይጻወት ማለት እዩ። فإذا النبي صلى الله عليه وسلم ሕጂ ከምዚ ኢልካ ያ ሙሓመድ መልሰሎም ኢኻ። እቲ ሓቂ መጺኡ ሕጂ፣ ቅድሚ ሕጂ ዝነበረ እቲ ናይ ጃህልያን እቲ ጥፍኣትን እቲ እሽራክን ሓቂ ስለ ዘይነበረ ከም ድላዩ ይዕንድር ነይሩ። ግን ብድሕሪ ሕጂ ኣላህ ስብሓነሁ ወተዓላ መልእኽቲ ስለ ዘውረደ፣ ኪታብ ስለ ዘውረደ፣ ልኡኽ ስለ ዝለኣኸ ዕድል የብሉን። እዚ ቅድሚ ሕጂ ዝነበረ እቲ ባጥል ጌና፣ ጠብዓን እዚ ነገር እዚ ነቢ ሰለላሁ ዐለይሂ ወሰለም ክብልዎ ከሎ፣ قل إن ربي يقذف بالحق علام الغيوب قل جاء الحق وما يبدئ الباطل وما يعيد። እዚ መዓስ እዩ ተዛሪቦሞ? ጌና ነቢ ሰለላሁ ዐለይሂ ወሰለም ኣብ መካ ከለዉ ማለት እዩ። እዛ ሱራ እዚኣ መክያ፣ ቅድሚ ሂጅራ ናይ ነቢና ሙሓመድ ሰለላሁ ዐለይሂ ወሰለም። ኢዘን ትንቢት እዩ ማለት እዩ። ጌና እቲ ነገር ከይተረኸበ ከሎ፣ ጌና ኣብቲ መጀመርያ እቲ ሓቂ ዝመጻሉ እዋን ሽዑ እያ ተባሂላ እዛ ኣያ እዚኣ። فلما تحقق ذلك، يوم فتح مكة ምስ ኮነ፣ እዛ ነገር እዚኣ እታ ኣላህ ስብሓነሁ ወተዓላ እታ ትንቢት ነቢ ሰለላሁ ዐለይሂ ወሰለም ተነበእዋ፣ እቲ ሓቂ መጺኡ እሞ ኸዓ እቲ ኮንቱ ክጠፍእ ከም ምዃኑ እተዛረብዎ፣ እነሀ ሽዑ ብሓቂ ምስ ተተራእየ፣ ምስ ተተርጎመ፣ ነቢ ሰለላሁ ዐለይሂ ወሰለም ከምቲ ዝበልናዮ ጠዋፍ እናገበሩ ከለዉ ኣብታ ካዕባ፣ جاء الحق وزهق الباطل إن الباطل كان زهوقا ኢሎም ጠዋፎም ይገብሩ ነይሮም ማለት እዩ። ثم يقول الله سبحانه وتعالى: قل إن ضللت فإنما أضل على نفسي وإن اهتديت فبما يوحي إلي ربي إنه سميع قريب. ኣላህ ስብሓነሁ ወተዓላ ሕጂ እነሀ ነቢና ሙሓመድ ሰለላሁ ዐለይሂ ወሰለም እውን ከምዚ ኢሎም፣ قل يا محمد፣ እስኻ ይኹን ዝኾነ ይኹን ወዲ ሰብ ማለት እዩ፣ እንተ ደኣ ካብ መገዲ ሓቂ ጠፊኡ ተጋግዩ፣ እቲ ጥፍኣቱ ባዕሉ መሪጽዎ ማለት እዩ። ጉድኣቱ እውን እንታይ ክኸውን እዩ ማለት እዩ? ኣብ ርእሱ እዩ። ንዕኡ ጎዲኡ ደኣ እምበር ንኣላህ ስብሓነሁ ወተዓላ ኣይጎደአን። لذلك قال قل إن ضللت فإنما أضل على نفسي። እቲ ጉድኣት ናይቲ ደላል ናተይ፣ ናይቲ ጥፍኣት ናተይ ናብኣ እዩ። እቲ ጥፍኣት እውን ባዕለይ ዘምጻእክዎ እዩ። እቲ ጌጋ ባዕለይ ዝመረጽክዎ ስለ ዝኾነ፣ ዘንቢ እውን ሳዕቤን እውን ኣብኣ እዩ። وإن اهتديت፣ እንተ ደኣ መገዲ ሓቂ ሒዘ ኸይደ ኸኣ፣ ኣብቲ ህዳያ ኸኣ እንተ ደኣ ቀጢለ፣ فبما يوحي إلي ربي፣ ሓቂ እንተ ደኣ ሒዘ ኸይደ ኸኣ፣ ብሰንኪ እቲ ኣላህ ስብሓነሁ ወተዓላ ዝሃበኒ መምርሕን በቲ ኣላህ ስብሓነሁ ወተዓላ ዝሃበኒ ህዳያን ኣያታትን ብሰንኩ እየ። ኩሉ ግዜ እውን اهدنا الصراط المستقيم ትብል። والهداية هدايتان، هداية إرشاد وهداية توفيق። እቲ ተውፊቅ ኣብ መጨረሻ ናይ መን እዩ ማለት እዩ? بيد الله سبحانه وتعالى። ስለዚ እቲ ኼር ኩሉ ግዜ ናብ መን ክነጸግዖ ኣለና? ናብ ጎይታ፣ ናብ ኣላህ ስብሓነሁ ወተዓላ። ምስጋና ንጎይታ ንኣላህ ስብሓነሁ ወተዓላ ክነርኢ ኣለና። إنه سميع قريب። ኣላህ ስብሓነሁ ወተዓላ ኸኣ ኩሉ እቲ ንዛረቦ ይሰምዖ እዩ፣ ካብኡ ዝሕባእ ኣይኮነን። ኣላህ ስብሓነሁ ወተዓላ قريب يجيب دعوة الداع፣ ቀረባ ስለ ዝኾነ እንተ ደኣ ጸዊዕካዮ ኣላህ ስብሓነሁ ወተዓላ እውን ይሰምዓካ እዩ። ኣላህ ስብሓነሁ ወተዓላ እንተ ደኣ ዱዓ ጌርካ ዱዓኻ እውን ይምልሰልካ። ጎይታ ኣላህ ስብሓነሁ ወተዓላ ጸማም ኣይኮነ፣ ርሑቕ እውን ኣይኮነን። ففي الصحيحين يقول النبي صلى الله عليه وسلم إنكم لا تدعون أصم ولا غائبا إنما تدعون سميعا قريبا مجيبا። እቲ ትጽውዕዎ ዘለኹም ወይ ከዓ እቲ ዱዓ ትገብርሉ ዘለኹም፣ ጥርዓንኩም ተመሓላልፍሉ ዘለኹም ጸማም ኣይኮነ፣ ርሑቕ ኣይኮነ። فهو أقرب من كل قريب። ኣላህ ስብሓነሁ ወተዓላ ቀረባ እዩ፣ ርሑቕ ኣይኮነን። ይሰምዕ እዩ፣ ጸማም እውን ኣይኮነን። ዝሓተትካዮ እውን ይምልሰልካ እዩ። ዱዓ እንተ ደኣ ጌርካ፣ እንተ ደኣ ጠሊብካ፣ እንተ ደኣ ሓቲትካ፣ ኣላህ ስብሓነሁ ወተዓላ ዱዓኻ እውን ክቕበለልካ እዩ። ስለዚ ናብ ጎይታ፣ ናብ ኣላህ ስብሓነሁ ወተዓላ ተወጅሁ ኢኹም። ሂዳያ እውን ካብ መን ሕተቱ? ካብ ኣላህ ስብሓነሁ ወተዓላ። لذلك قال وإن اهتديت فبما يوحي إلي ربي إنه سميع قريب። ولذلك ኩሉ ግዜ እውን ኣብቲ ሰላትና፣ ኣብ ፈርዲ ይኹን ኣብ ሱና፣ ደጋጊምና ኣብዛ ሱረት الفاتحة اهدنا الصراط المستقيم ንብል። እዚ ህዳያ እዚ፣ እዚ ናብ ሓቂ ምምራሕ ኣድላይ ስለ ዝኾነ፣ ኩሉ ግዜ ካብ መን? ካብ ጎይታ፣ ካብ ኣላህ ስብሓነሁ ወተዓላ ክንጠልቦን ካብኡ እውን ክንደልዮን ኣለና ማለት እዩ። ثم يقول الله سبحانه وتعالى وقالوا ولو ترى إذ فزعوا فلا فوت وأخذوا من مكان قريب. يقول الله سبحانه وتعالى يا محمد፣ እዞም ሰባት እዚኦም ጽባሕ ንግሆ ኣብቲ يوم القيامة፣ ኣብቲ መዓልቲ ስቓይ ኩነታቶም እንተ ትሪኦ ኔርካ፣ እቲ ዝረኽብዎ ሽግራት፣ እቲ ዝረኽብዎ መዓት ብጣዕሚ ብጣዕሚ ኣስጋኢ እዩ። ولو ترى إذ فزعوا፣ ሽዑ ኣብ يوم القيامة እቲ ሓሶት እዩ ዝብልዎ ዝነበሩ፣ እቲ ስቓይ የለን፣ ጀና የለን፣ ኣኼራ የለን ኢሎም ዝዛረብዎ ዝነበሩ፣ ባዕሎም ብዓይኖም ምስ ረኣይዎ፣ ሽዑ ስንባደ ምስ መጾም፣ እሞ ኸኣ ካብቲ ዘለዎ ቦታ ዝሃድሙሉን ዝሕብኡሉን ቦታን ዝዕቆቡሉን ሸነኽን ምስ ዘይረኸቡ፣ ሽዑ ክትሪኦም ኢኻ። ولو ترى إذ فزعوا فلا فوت، فلا فوت معناها لا ملجأ፣ ያዕኒ ፈጺሞም መህደሚ የብሎምን። እቲ ጉዳይ ኣይሓልፎምን እዩ፣ ረኺብዎም እዩ ማለት እዩ። وأخذوا من مكان قريب፣ ማዕናሃ ፈጺሞም ክርሕቁ እውን ኣይከኣሉን። ኣላህ ስብሓነሁ ወተዓላ ንኹሉ ካብታ ቀብሩ፣ ካብታ ዝሞተላ ቦታ ከም እንደገና ህየቱ ሂቡ ምስ ተንስኦ፣ ኩሉ ኣብ ምንታይ እዩ ክመጽእ? ኣብቲ ኣላህ ስብሓነሁ ወተዓላ ዝወሰኖ ሜዳ ኣብኡ እዩ ክእከብ ማለት እዩ። ሽዑ ምስ ተኸለቕካ፣ ሽዑ ከም እንደገና ምስ ተሳእካ፣ ኣብ ቅድሚ ኣላህ ስብሓነሁ ወተዓላ ምስ ቀረብካ ኣበይ ክትሃድም ትኽእል? ካብ ቀብርኻ ኣላህ ስብሓነሁ ወተዓላ ከም እንደገና ምስ ተሳእካ ንገዛእ ርእሱ፣ እቲ ጉዳይ ንዓኻ እንታይ ክገብረካ ማለት እዩ? ከሰንብደካ እዩ። ሰንቢድካ ከለኻ ድማ ኣብ ምንታይ ኢኻ ክትቀርብ? ኣብ ሒሳብ፣ ኣብ ጸብጻብ ኢኻ ክትቀርብ ማለት እዩ። فلا فوت፣ በቃ መህደሚ ዝበሃል የለን ኣብ ቅድሚ ኣላህ ስብሓነሁ ወተዓላ። وأخذوا من مكان قريب፣ ካብ ቀረባ ቦታ እዩ ኣላህ ስብሓነሁ ወተዓላ ኣብቲ ናይ ሒሳብ፣ ኣብቲ ናይ ጸብጻብ ከቕርቦም። ሽዑ ነዚ ኩሉ ምስ ረኣዩ፣ እቲ ስንባደን ኩሉ ምስ ሓለፈሎም፣ ብሰንኪ እቲ ዝረኸብዎ ጉዳያት እውን እቲ ናይ ዓዛብ ኣላህ ስብሓነሁ ወተዓላ፣ ናይ ስቓይ ኣላህ ስብሓነሁ ወተዓላ ምስ ረኣይዎ፣ እንታይ እዮም ክብሉ? وقالوا آمنا به። መዓስ እዩ እዚ? እቲ ጀናን ጀሃነምን ምስ ተራእየ፣ እቲ ትንሳኤ ምስ ተገበረ ማለት እዩ። እታ ኣኼራ ብዓይኖም ምስ ረኣይዋ፣ የውም ኣልቅያማ እታ ምስ ረኣኻያ ሽዑ آمنا እንተበልካ፣ آمنا بالله ክብሉ እዮም። آمنا بالله وملائكته وكتبه ورسله واليوم الآخر وبالقدر خيره وشره ኩሉ ክብሉ እዮም ማለት እዩ። እቲ ኩሉ ብዱንያ ከለዉ ዝኣብይዎ ዝነበሩ ሽዑ ከይተፈለጦም ብስንባደ እቲ ኢማን ካብ ልቦም፣ ብመልሓሶምን ብልቦምን ክብልዎ እዮም። كما قال الله سبحانه وتعالى: ولو ترى إذ المجرمين ناكسوا رؤوسهم عند ربهم ربنا أبصرنا وسمعنا فارجعنا نعمل صالحا إنا موقنون። ሙእሚኒን ጥራይ ኣይኮነን፣ بل إنا موقنون፣ يقين፣ يعني مرحلة اليقين፣ خلاص፣ ድሕሪ ሕጂ ዘጠራጥር ነገር የብልናን እብሉ ማለት እዩ። طبعا ምስ ረኣኻ፣ ምስ ሰማዕካ፣ እቲ ስቓይ ኣላህ ኣብ ቅድሜኻ ምስ ኮነ፣ እዚ ዝጠቅም ኣይኮነን። لذلك الله سبحانه وتعالى قال: وقالوا آمنا به وأنى لهم التناوش. التناوش قالوا بمعنى إيش؟ التناول። ነቲ ነገር ክትረኽቦን ክትሕዞን ማለት እዩ። እሞ ሕጂ ኣበይ እዩ እቲ ኢማን? መዓልቲ ኢማን ኣይኮነን። ኢማን ዝርከበሉ ወይ ከዓ ኢማን እትረኽበሉ፣ ኢማን እትሕዘሉ እዋን ኣይኮነን። እዚ ግዜ እዚ ሓሊፉ እዩ። أيام الرسالة ኣብ ኣዱንያ ከለዉ። ሕጂ ውፅኢት፣ ሕጂ ሸሃዳ ኢኻ ትቕበል፣ ውፅኢትካ ኢኻ ትርኢ። እንታይ ነቲጃ ከም ዘሎ፣ ተዓዊትካ ዶ ወይስ ወዲቕካ ኢኻ ትርኢ እምበረይ፣ ሕጂ ከም እንደገና ናይ እኽትባር ወይ ከዓ ናይ መርመራ ግዜ ኣይኮነን። ግዜ መርመራ ሓሊፉ እዩ። ሽዑ ኢኻ ኣሚነን ኣይኣምን ኢልካ ክትምልስ ነይሩካ። أما الآن፣ ሕጂ ግን ውፅኢቱ ናይቲ ዝነበረ ክትወስድ መጻእካ፣ ሕጂ እንተ ደኣ ተዛሪብካ ግዜኡ ሓሊፉ ማለት እዩ። فلا يعطى لهم الإيمان፣ ኢማን ዝበሃል ሕጂ ኣይወሃበኩምን እዩ። ቀደም ባዕልኹም ኣጥፊእኩምዎ ኢኹም፣ ጥፉኣት ኢኹም። يوم القيامة خلاص መፅያ። እታ ኣኼራ እመኑላ ትበሃሉ ዝነበርኩም ሕጂ መፅያ እያ። እሞ እንታይ ክትኣምኑላ ደኣ ሕጂ? ሕጂ ደኣ ርኢኹማ እንዲኹም፣ ኣቲኹማ እንዲኹም፣ ተረኺብኩሞ እንዲኹም እቲ ቦታ። إذن ኢማንኩም ዝጠቅም ኣይኮነን። እቲ ዝጠቅም ኢማን ትማሊ እዩ ነይሩ። ሎሚ ዝኣመነ ጻምኡ ክረክብ እዩ፣ ዘይኣመነ ኸዓ መቕጻዕቱ ፍርዱ ክወስድ እዩ። ስለዚ ከም እንደገና ናብ ኢማን ምምላስ፣ ናብ ኣዱንያ ምምላስ ዝበሃል እዚ ነገር እዚ የለን ኢሉ ኣላህ ስብሓነሁ ወተዓላ እውን ተስፋ የቑርጾም ማለት እዩ። وقالوا آمنا به وأنى لهم التناوش من مكان بعيد። በቃ ሕጂ ሓደ ነገር ካብ ርሑቕ ቦታ ክትሕዞን ክትረኽቦን ኣይትኽእልን ኢኻ። እንታይ ደኣ ክትረኽቦ እንተ ደኣ ኮይንካ ኣብ ምንታይ ኢኻ ትረኽቦ? ኣብ ቦትኡ ክትርከብ ኣለካ። أما إذا بعدت عنه፣ ካብኡ እንተ ደኣ ርሒቕካ ከመይ ጌርካ ትረኽቦ? إذن معنى ذلك እስኹምን ኢማንን በበይንኹም ኢኹም ዘለኹም። ቦታ ናይ ኢማን ኣይኮነን እዚ ቦታ እዚ። ተረሓሒቕኩም ኢኹም። وأنى لهم التناوش من مكان بعيد ኢሉ። فليس هذا المكان مكان الإيمان። مكان الإيمان ቀደም እዩ ነይሩ። ሕጂ ኣሚንና፣ ሕጂ ተመሊስና ኢልኩም እንተ ደኣ ተዛሪብኩም፣ እዚ ነገር እዚ ንዓኹም ዝጠቕመኩም ኣይኮነን፣ ጌና እውን ክትረኽብዎ እውን ኣይትኽእሉን ኢኹም። لذلك قال وقد كفروا به من قبل። ቀደም እንዶ ኣይከሓድኩሞን፣ ኣብቲ ኣድላይ ዝኾነሉ ግዜ ሽዑ ዘይኣመንኩምሉ፣ ሕጂ እንተ ደኣ ኣሚንኩምሉ ጠቓሚ ኣይኮነን ንዓኹም፣ ኣይክጠቕመኩምን እዩ። فكيف يحصل لكم الإيمان في الآخرة وقد كفرتم بالحق في الدنيا። ከመይ ጌርኩም ሕጂ ኣሚንና ትብሉ፣ ኣብ ኣኺራ ቀደም ኣብ ኣዱንያ ከለኹም ክሒድኩሞ፣ ልኡኻን ተላኢኾምኹም ነጺግኩሞም፣ እመኑ ተባሂልኩም ኣይንኣምንን ኢና ኢልኩም፣ ነቶም ልኡኻን ጽሉላት እዮም እዚኦም፣ ስሕር ኣለዎም እዚኦም፣ ከምዚኦም ኢልኩም ኣጸሊምኩሞም። እቲ ኣያታት ኣላህ ክወርድ እንከሎ እውን ነቲ ኣያታት ኣላህ ኣይተቐበልኩሞን። እሞ ከመይ ጌርኩም ደኣ ሕጂ ተመሊስና ኣሚንና ትብሉ? ግዜ ኢማን ኣይኮነን። وقد كفروا به من قبل ويقذفون بالغيب من مكان بعيد። ኣይ እዞም ሰብ ማለት እዞም ሰባት እዚኦም እቲ ዝዛረብዎ ዝነበሩ፣ እቲ ዝብልዎ ዝነበሩ ኩሉ እንታይ እዩ ነይሩ? رجما بالغيب። እቲ ዝብልዎ ዝነበሩ፣ እቲ ዝምልስዎ ዝነበሩ፣ እቲ ዝካትዕዎ ዝነበሩ ንነቢና ሙሓመድ ሰለላሁ ዐለይሂ ወሰለም ሻዕር ወይ ከዓ ገጣሚ እዩ ወይ ከዓ ካህን እዩ ወይ ከምዚ እዩ እናበሉ ዝዛረብዎ ዝነበሩ፣ እቲ ዝህብዎ ዝነበሩ መልሲ ኩሉ እንታይ እዩ ነይሩ? كانوا يقذفون طبعا قال بالغيب يعني ካብ ፍልጠት ኣይኮነን፣ እንታይ ደኣ ሱቕ ኢልካ ዝዝረብ ዝነበረ ማለት እዩ። كما يقذف الإنسان من مكان بعيد። ሓደ ሰብ ካብ ርሑቕ ቦታ ንሽትኡ ክሃርም እንተ ደኣ ደልዩ፣ ኣብ ዘይብጽሓሉ ደርብዩ ዘይብጽሓሉ እንተ ደኣ ኮይኑ፣ ሃል ነታ ሽቶ ክወቕዓ ክእል? ኣይክእልን እዩ። ኢዘን እዞም ሰባት እዚኦም ልክዕ ከምኡ እዮም ነይሮም። ክዛረቡ ከለዉ ከምቲ ሓደ ሰብ ንሓንቲ ሽቶ ክወቅዕ ደልዩ ግን ክድርቢ ከሎ ካብ ምንታይ ደርብዩ ማለት እዩ? ካብ ርሑቕ ቦታ ዘይበጽሖ። لذلك وصفهم الله سبحانه وتعالى بأنهم يقذفون بالغيب። أولا እቲ ሽቶና ኣበይ ከም ዘሎ ርግጸኛታት ኣይኮኑን። ክድርብዩ ከለዉ እውን ካብ ርሑቕ ቦታ መጀመርያ ይረኣየካ የለን እቲ ነገር፣ ክትሃርሞ ሓሲብካ ዘለኻ፣ እቲ ሽቶ ክትወቕዖ ሓሲብካ ዘለኻ ንጹር ኣይኮነን ዘሎ ክትወቕዖ። ኣብ ርእሲኡ ድማ ርሒቕካ ኣለኻ። እንታይ ኸውን ሕጂ? ሃል ነታ ሽቶ ትረኽባ? ኣይትረኽባን ኢኻ። فلذلك الله سبحانه وتعالى እቲ ተግባራቶም ከምዚ እዩ ነይሩ ኢሉ ኣላህ ስብሓነሁ ወተዓላ ይገልጸልና ኣሎ ማለት እዩ። فهم يكذبون بالبعث بالنشور። ጽባሕ ቅያማ የለን፣ ነቢ ዝበሃል የለን፣ እዚ ሳሕር እዩ፣ እዚ ሻዕር እዩ፣ እዚ ከምዚ እናበሉ ይምልሱ ነይሮም ማለት እዩ። لذلك يوم القيامة كما قالوا إن نظن إلا ظنا وما نحن بمستيقنين። يعني እቲ ናይ يوم القيامة ኩሉ እንታይ እዩ ነይሩ ንዕኦም? ወሃም፣ ርግጸኛታት ኣይኮኑን ነይሮም። فإذا እዞም ሰባት እዚኦም يرجمون بالغيب፣ ኩሉ እቲ ዝበልዎ መርትዖ ሒዞም፣ ጭብጢ ሒዞም ኣይኮኑን ነይሮም ማለት እዩ። ኢዘን ኩሉ ዘረብኦም መልሶምን ኣብ መርትዖን ኣብ ጭብጥን ዝተመርኮሰ ኣይኮነን። እንታይ ደኣ ሱቕ ኢልካ ዝዝረብ ዝነበረ ብዘይ ሓቂ ከይሓዙ፣ መርትዖ ከይሓዙ እዮም ዝዛረቡ ነይሮም ማለት እዩ። لذلك الله سبحانه وتعالى እውን ኣብዚ መዓልቲ እዚ እንታይ ኮኑ ይብለና ኣሎ ማለት እዩ። ካብቲ ትምኒቶም፣ ካብቲ ድልየቶም እውን ካብ ኩሉ ኣላህ ስብሓነሁ ወተዓላ ጥራይ ኢዶም የትርፎም። فيقول الله سبحانه وتعالى وحيل بينهم وبين ما يشتهون። وحيل بينهم وبين ما يشتهون። بمعنى ኣላህ ስብሓነሁ ወተዓላ ኣብ መንጎኦምን ኣብ መንጎ እቲ ዝጠልብዎን ዝደልይዎን ዝትምነይዎን ዝነበሩ ይኸውን ማለት እዩ። ነዚ ነገር እዚ ነቲ ትምኒቶም ኣይክረኽቡን እዮም፣ ድልየቶም እውን ኣይክረኽብዎን እዮም። እንታይ እቲ ድልየቶም? እንታይ ትብሉ ሕጂ? ድልየቶም እንታይ ነይሩ? وحيل بينهم وبين ما يشتهون። ماذا كانوا يشتهون؟ الجنة واحد، وقيل الإيمان، لأنه ربطوها، قالوا القول الأول قالوا يعني الإيمان، لأنه ኣብዚ እዋን እዚ እንታይ እዮም ተተመንዮም ሕጂ? ሙእሚኒን ክኾኑ። فالله سبحانه وتعالى طبعا ግዜ ኢማን ስለ ዘይኮነ እታ ኢማን ከልኪልዎም ካብኣ ማለት እዩ፣ ዓጊትዎም። وقيل، قال بعض العلماء هي التوبة። طبعا ተውባ ካብቲ ዝነበርዎ ክሕደት ናብ ኢማን ንኽኣትዉ ኣላህ ስብሓነሁ ወተዓላ ዓጽይዎም ማለት እዩ። وقيل حيل بينهم وبين ما يشتهون، أي قالوا هو ما يشتهون من مال، እቲ ቅድሚ ሕጂ ዝነበሮም እቲ ሸህዋ፣ እቲ ናይ ኣብ ኣዱንያ ዝነበሮም ናይ ገንዘብ፣ ናይ ማል፣ ናይ ኸደም፣ ናይ ሓሸም፣ ናይ ኩሉ፣ ናይ ስድራ፣ ናይ ሓይሊ፣ ናይ ሰራዊት፣ እዚ ኩሉ ኣብ ኣዱንያ ዝነበሮም እሱ እውን ሕጂ ኣይረኽብዎን እዮም። وقال بعض العلماء፣ እዚ ኩሉ እውን ብሓደ ክተኣሳሰር ይኽእል ማለት እዩ። لأنهم ኣብዚ እዋን እዚ እቲ ትምኒቶም እንታይ እዩ? ናብ ኢማን ኣትዮም፣ ኢማን ረኺቦም እንታይ እዮም ክረኽቡ ማለት እዩ? ቶባ ኢሎም ናብ ጀና፣ ናብ ኩሉ ክበጽሑ። ኢዘን ኩላ ብሓንሳእ እውን ከይፈላለና ንኹለን ኣኻኺብና እውን ከነእትወን ንኽእል። وحيل بينهم وبين ما يشتهون من الإيمان والجنة፣ እቲ ደስታን እቲ ስምዒትን እቲ ናይ ጀና ራህዋ ኩሉ ሓሲቦ ዝደልይዎ ዝጽበይዎ ዝነበሩ ኣይረኸብዎን ማለት እዩ። فإذا منعوا من ذلك كله، فحال الله سبحانه وتعالى بينهم وبين ما يشتهون كما فعل بأشياعهم من قبل። ልክዕ ከምቲ እቶም ቅድሚኦም ዝነበሩ ከሓድቲ ኣላህ ስብሓነሁ ወተዓላ ዝቐጽዖም፣ እዞም ሰባት እዚኦም እውን ከምኡ ተቐጺዖም ማለት እዩ። እዞም ሰባት እዚኦም ከምኡ እውን ተቐጺዖም ከምቲ ቅድሚኦም ዝነበሩ ከሓድቲ ኣላህ ስብሓነሁ ወተዓላ ብጀሃነም ዝቐጽዖም። إن شاء الله بعد الأذان نكمل። بارك الله فيكم، جزاكم الله። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. ብድሕሪኡ ኣላህ ስብሓነሁ ወተዓላ ይብል፣ إنهم كانوا في شك مريب። እዞም ሰባት እዚኦም፣ እዞም ከሓድቲ እዚኦም ኣብ ኣዱንያ ከለዉ ኣብ ጥርጠራ፣ ኣብ ሸክ እዮም ነይሮም። ስለዚ እቲ ዝነበርዎ፣ እቲ ሒዞሞ ዝነበሩ እምነት ቅኑዕ እምነት ኣይኮነን። ኣብ ጥርጠራ ዝተመርኮሰ፣ ብዛዕባ ኣኼራ ዝነበሮም እምነት ቅኑዕ እምነት ኣይነበረን፣ ተሪር እምነት ኣይነበረን። እንታይ ደኣ ጥርጠራ ዘለዎ እምነት እዩ ማለት እዩ። ስለዚ እቲ ሒዞሞ ዝነበሩ ኩሉ ናይ ኢማን ኣይኮነን፣ እንታይ ደኣ ናይ ክሕደት ማለት እዩ። ምኽንያቱ ሓደ ሰብ እንተ ደኣ ኣብ እምነቱ ቁሩብ ጥርጠራ እንተ ደኣ ኣለዎ ኮይኑ እንታይ ይኸውን ማለት እዩ? ኢማን የብሉን ማለት እዩ። ምኽንያቱ ኢማን ኣንጻር ጥርጠራ እዩ። ጥርጠራን ኢማንን ኣንጻር እዮም ማለት እዩ። ክልቲኦም ኣንጻር ስለ ዝኾኑ እሞ ኣንታ ወዲ ሰብ እቲ ኢማንካ ተሪር ኢማን ክኸውን ኣለዎ። ጥርጠራ ዝኣተዎ ክኸውን የብሉን። ومن مات على شك بعث عليه، ومن مات على يقين بعث عليه። ያኒ ብጽኑዕ ኢማን ዝሞተ ጽባሕ ንግሆ እውን ጽኑዕ ይኸውን ማለት እዩ፣ በዓል ጽኑዕ ኢማን። ላኪን ጥርጠራ ዘለዎ ሰብ እንተ ደኣ ኮይኑ ኣብቲ ኢማኑ እዚ ሰብ እዚ ካብቶም ሰብ ኢማን ኣይቁጸርን እዩ። ስለዚ نسأل الله سبحانه وتعالى أن يثبتنا على الإيمان። እቲ ኢማንና ኩሉ ግዜ ተሪር ኢማን፣ ሓያል ኢማን ገይሩ ኣብ ኢማን እንከለና ኣብኡ ከሙተና ዱዓ እናገበርና ናይ ሎም መዓልቲ ደርስና በዚ ይፍጸም፣ በዚ ይድምደም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين.